ኩሉ ግዜ ሓደ ዳይረክተር እንታይ ክደሊ ኣለዎ? ኩሉ ግዜ ኦሪጂናሊቲ፣ ፊልም ኦሪጂናሊቲ እዩ ዘድልዮ። ካብ ሓደ ፊልም ኣምፂኻ ቀዲሕካ ክትሰርሕ ከለኻ፣ ህራይ ላንጉጅ ወይ ድማ ፊልም ርኢኻ ኣለኻ፣ ብዙሕ ርኢኻ ኣለኻ፣ ብዙሕ ፈሊጥካ ኣለኻ። ክደግሞ ግን የብልካን። ግዜ ወሲድካ ከተብስሎ ኣለካ። ናይ ባዕልኻ ኣብ ርእስኻ ሓድሽ ታክቲክ ክመጻካ ምዃኑ ክትኣምን ኣለካ። ብኸምኡ ከዓ ክሰርሕ ኣለካ። ተዘይኮይኑ ከቢሳት ዓይነት እንዳቀዳሕካ ስራሕ ተኮይንካ ንሲነማና ብጣዕሚ ዘሕፍር እዩ። ዋላ እውን የሸቑረና እዩ። ብጣዕሚ እዩ ዘሸቑረና ንዓና ማለት እዩ። ወል ናብ ሃዳኒትና ንመለስ። ኣብ 4 ደቂቕን 17 ካልኢታትን ኣብ ናይ ኣድያም ሪትሮስፐክት ወይ ድማ ፍላሽባክ ናብቲ ዓብዪ ዳይለማ ዝኾነ ምስጢር ንኣቱ። ባባ፣ ንምንታይ ምርጫ ኢኻ ጸቕጢ ትገብረለይ ኣለኻ? ስለምንታይ ከ ድሌት ኢኻ ትውስን ዘለኻ ባባ? በሊ ቁርፂ ክትፈልጢ ንቢንያም ከም ጠዋት ዲኻ መፂኦ? ይህ እንታይ ስለ ዝበደለ እዩ ቢንያም? ድኻ ስለ ዝኾነ ድዩ? ኣድያም ጓለይ፣ ድኽነት ዳ ኣበር ድዩ? ንሕና ዘሕለፍናዮ ድኽነትሲ መዓዝ ዝርሳዕ ኮይኑ? እናፈለጥኪ ሓጢኣት ዘረባ ኣይትዛረቢ። እሞ ብድኽነቱ እንድሕር ጸሊኹማ እንታይ በዲሉ ቢንያም? እቲ ንሕና ብዓጽምና ጨዋታት ብገንዘብ ዝጎደልና ዘይብልና። ስለዚ እንታይ ኣበር ሰብ ዘለና ኢና ጓልና ንከምዚ ዓይነት ሰብ ንህብ? ንቡር መርካዝ ናብ ዑርኳ ዝበሃል ጓልና ንዓይነ ስውር ክህብ ሕልና ይኮነ ክብረይ ኣየፍቅድን እዩ። ዝተረኣ ኮይኑ ሽግርኩም ንዓይ ይኽፍኣኒ። ቢንያም ደኣ ክጻወት ጽጋብ ሰንጢቑ ኣይኮነን ኩዒንቲ ስኢኑ። ንሃገሩ ክከላኸል ዋልታ ክኸውን ብጸላኢ ንኸይንግፋዕ እተን ልዕሊ ኩሉ ዝሰኣን ኣዒንቱ ወፊወን። ብርሃን ስኢኑ ኸኣ ብርሃን ዓዲሉና። እሞ ሞሳ ናይዚ ጅግና እዚ ደኣ እንታይ እዩ ባባ? ስምዒቲ ንዓይ ካድረ ኣይትኹንለይ። ብዛዕባ ዝዛረበ ዘለኺ ንዓይ ዝምልከት ኣይኮነን። እሞ እታ ኣደራዕ ባእታ ሰራዊት እዮም ክስከሞ። ኣነን ከምዚ ኸማይ ምስከሞ። ድሓር ከኣ ኣብቲ መዓስከሮም ኬድካ እሞ ተዛወር። ብስራሕቶም ኣዚኻ ክትግረም ኢኻ። ስንኩል ዝበሃል እኮ ባባ፣ እቲ ፈቕዱ ዘወን ክብል ዝውዕል፣ እቲ ኣብ ቤት መስተ ክሰትን ክሓምም ዝውዕል ጥራይ ባባ። ስምዒት ቆልዓ፣ ንዓይ ክትምህርኒ ኢልኪ ትሕሰቢ። ነዲኣስ ሕማም ሕርሲ ምህረታ ብል መስፍን ዓርከይ። ንስኺ ሓንቲ ዕጫል ቆልዓ ንዓይ ኣስተምህሮ ትብልኒ? በሊ ክትፈልጢ፣ ጓለይ ንዓይ ስውር ኣይህብን እየ። ባባ ዓቕለይ ዝንቀቐሉ ክደፍረካ እየ። ቢንያም ይዒንቱ ዓዊሩ፣ ንስኻ ግን ልብኻ ዝዓወረ። በጃኹም ዓቕሊ ግበሩ። ስዲ ጓል ሰበይቲ፣ ከምዚ ሓጎስ ጓል ትጸርፈኒ? እንታይ መገደሰኩም? ዓስብለኪ፣ ክርብለኪ፣ እንተ ኣበኺ ንኸልቢ ህበኪ እኳ ዝበሃል። ኢግኖራንተ፣ ንስኹም መንጻዕት ኮኒ፣ ኣክንዲ ትሕግዝንስ? እሞ እንታይ ክብል እየ ኣነ? ኩሉ ዝበሃል ኢልኩሞ ኢኹም። ኣይሰምዕን እንተ ኢላ? ካብዚ ገዛ ትጓሓፍ፣ ኣነ እሞ ተዝጋዕ ዘለኹ፣ ዋኒ ኣይሱር ትምራው፣ ወይ ሓጢኣት። ኣድያም፣ እዚ ኩሉ ተኸናኺነ፣ ኣሚረ፣ ኣዕብየክስ፣ ጸርፊ ኮነ ጸባይ? ይቕረ በለለይ ባባ። ፍቕሪ ቢንያም ኣብ ኩሉ እንተናይ ተሰራጭ እዩ። ኣነ ብዘይ ብኡ በድኒ እየ። ድሓር ከኣ ንቢንያም ኣብ ቅድመይ ክጸርፎን ክዘርፎን ምስ ሰማዕኩ ደመይ ፈሊሑ። ኣብዚ ምስ መጻኹ ግን ከም ዝደፈርኩኻ ተረዲእኒ። እንተኾነ ግን ኣብ መርገጺ እየ ዘለኹ ባባ። ሕጂ ወላ ትዓስክን? ስማዕ እንዶ ባባ፣ ንስኻ ብወዳት ኢኻ። ሰብ ከኣ ብኹናት ጥራይ ኣይኮነን ኣካሉ ዝጎድል። ብተፈጥሮን ብባህላዊ ሓደጋ ኣካሉ ዝጎድል እዩ ባባ። ሰመረ ሓወይ ኣብ ኣሜሪካ ኮይኑ ይዒንቶ ድስእን። ናብ ዝደሊ ሓጺቱ ኣዝዩ። ስለዚ ዓወርካ ይምርዓወካኒ ተትብሎስ እንታይ ምተሰምዓካ ባባ? ንስኹ እንታይ ምበለ? ህይወቱ ዶ ኣይምሕለፈን? በጃኻ ባባ። ቢንያም ዒንቱ ስኢኑ ሰበይቲ ከኣ ክስእን። እዚ ትብሎ ዘለኻ ሰብ ትምርዓው ይስእን። ቢንያም ግን ኣነ እኮ ብጎበዙ ዓጠምጠም እናበለ ከሎ ዝፈልጦ ዘይተመርዓኾስ መን እያ ክትምርዓወቶ ባባ? በጃኻ፣ በጃኻ ባባ፣ በጃኻ ዋላ ንቢንያም እንተደይፈራሕካስ ኣምላኽ ፍራሕ ባባ። ምርዕካ ፋንወኒ እምበር፣ ኣደራዕ ባዕለይ ክስከም እየ። በጃኻ ባባ። ኣዝዩ ከቢድ ውሳነ ህይወት፣ ዘፍርሕ፣ ሸለል ዘይበሃል፣ ከቢድ ሰብኣዊ ሕቶን ምዕጥይጣይ ሕልናን ካብ ኣብ ዓድና ከጋጥሙ ካብ ዝኽእሉን ዘጋጠሙን ብሲነማዊ ኣገባብ ክራፍት ገይሩ ዳይረክተር ናብ ህዝቢ ምቕራቡ ንኦድየንስ ነፍሱ ኣብቲ ሽግር ኣእትዩ እንታይ ምገበርኩ፣ እንታይ ዓይነት ውሳነ ምወሰድኩ ከም ዝብል ክገብሮ ዘሎ ተኽእሎ ኣዝዩ ልዑል ኮይኑ ረኺበዮ። እዚ እዩ ፊልም ማለት። እዚ ኢንቨስቲጌቲንግ ሂዩማን ዳይለማ ንብሎ።